ባባ ስምኦን ዝበልካዮ ሰሚዕካዮ? ሰሚዐዮ። ልብኻስ ስንጥቕ ዘረባ። ኣነ ግን እቲ ማዕዳ ገለ ኣይኮንኩን ኢለካ። እታ ናይ መወዳእታ ዝበላ ዘረባ እያ። ሱዚ፣ እወ ኩሉ ሰሚዐዮ ክብለኪ ኣለኹ። ኣነ ግን እታ ማንታ ማንታ ዝበላ ኣስሚረላ ኣለኹ። ሕራይ ደሓን፣ ምሸት ደውልለይ እሞ ኮፍ ኢልና ነዕልል። ሎማዓንቲ ንጨርም ኢና ምሽ? ወላ ሓንሳእ ንሓድር። ሄይ፣ ቤዛ። እንዴት ነህ? ኣቶ ከምኡ ጌርክለይ ትስዓምና፣ ልብና ሰልሃው ካይተብልያ። እና ምን ችግር አለው? ደሞ ላንተ። ግደፊ ቤዛ፣ ሓዳር ክንገብር ኢና እንደልደልና። በዚ መኸፈሊ። ኧረ እኔ እዚህ ነው የምሆነው። እዛና እዚህ እንዴት እንቀመጣለን? እናንተ። ኧረ በእናትህ ሶልዬ። ንዓና እንዶ ግዳ ካብ ዘለናዮ ጸልማት ህይወት ተውጽእ ጓል ሃሶ በልና። ንዓኻ ደኣ ምሽ ሱዚ ሕግብግብ ትብለካ ኣላ? ያ፣ ሱዚ ሕግብግብ ትብለኒ እያ። ክገርመኪ፣ ልበይ ኣብ ጓል የለን እንድዩ። ኣባኺ ግን ገለ ትቕልቀል ፈልሲ እርኢ ኣለኹ። ኣጆኺ፣ ዓይንኺ መሊኡ ክጠምትኒ። እንታይ ክገብረኪ እየ ክትደሊ ዘለኺ? ክቐትለኪ? ልብኻ ተኣዚዝዎ ግበሮ። ኣቲ ልበይ ደኣ ክትፈልጢ፣ ቅተላ፣ ካብ ገጽ ምድሪ ሓኺኻ ጥፋእ የብለኒ ኣሎ።